سلام تخاتاتلتي ار بي تكنولوجي كما يكنيهم جون كمتلمو تمليسناكم علينا نايلو معنتي ارستنا بزعبه اوسبيلدين ختكون كم نفلطو اوسبيلدين دجمرو له علت نقرب يدمتزلو جينا ابتا اوسبيلدين لنا جرينا ودينا لنا جرينا ون انتي خون انتي خمرض جرينا نجن انهلو زي زحلفني اسل زخونه بزح ጸገም ዘሎ ይኮነ ንኽትነ ኸንፈልጦ ናታ ርስትና ኸምለስ ናይ ሎማ ዓንቲ ርስትና ሓሙሽተ ምኽርታት ብዛዕባ ኣውስቢልድን እያ ክትከውን ሕጂ ኣነ ምንታይ ኮተኩር ወሲነ ኣለኹ ኣብቲ ኣውስቢልድን ኣመራርፃ ዘይኮነስ ኣብቲ ኣውስቢልድን ምስኣትኻ ኣብ ነብስ ወከፍ ዝኾነ ኣውስቢልድን ምስኣትኻ ገለ ኣብኡ ክሕግዛኻ ዝኽእላ ምኽርታት እየ ሎማ ዓንቲ ወስከብል ምክትታልኩም ከምቲ ልሙድ ኣይፈለየኒ ሓራይን በዓል በተቐዳመይቲ ክንጅምር ተቐዳመይቲ ከም ምኽሪ ዘሰርዐያ ዘለኹ ኣብ ቀዳማይ ዓመት ኣበርቲዕካ ምፅዓር እዚ ኣብ ቀዳማይ ዓመት ኣበርቲዕካ ምፅዓር ክብል ከለኹ ኩሉ ዘጠቓልል ግድን እዩ ኣብ ሓደ ኣውስቢድን ፃዕሪ የድልዩ ኣብ ዝኾነ ሂወትና ኸማን ፃዕሪ የድልየና እዩ ግን ብፍሉይ ኣብ ቀዳማይ ዓመት ፍሉይ ዝኾነ ፃዕሪ ዘድልየካ እቲ ቀዳማይ ፀገም መምህርካ ፅቡቅ ጌርካ ክትፈልጦ ይትኽእልኒኻ እቶም ተምሃሮ ፅቡቅ ጌርካ ይትፈልጦምኒኻ እሞ ከዓ እቲ ቋንቋ ከም ካልኣይ ደረጃ እዩ ናይ ቋንቋ ኣዴና ኣይኮነን ምስ ከምዚ ዝተፈላለየ ፀገማት እዩ ዘጋጥመና ስለዚ ኣብ ቀዳማይ ዓመት ተሰንቢትና ካብኡ ንድሕሪት ገፅና ክንከይድ የብልና ኣብ ቀዳማይ ዓመት ሽግር ኣሎ ፀገም ኣሎ ግን ክንፈትሖ ክንክእል ኣለና ካብኡ ክንሓድም ክንክእል የብልና ኣብዚ ሓንቲ ፅቡቕቲ ደስ ትብለኒ ናይ ጥቕሲ ናይ ጀርመናውያን ኣላ ክዛረባ እየ ኤስኢስ ኖኽኒ ኣይን ግላንታ ፎን ሂመል ጊፋልን እዚኣ እንታይ ተረዳኣና ዝኾነ ይኹን ምሁርሲ ካብ ሰማይ ዝወደቐ የለን እዚኣ ብጣዕሚ እያ ደስ ትብለኒ እዚኣ ምስ ሰማዕኳነ ንዓይ ቀንዲ ሓጊዛትኒ ማለት እዩ ቀዳማይ ዓመት ብፍሉይ ዋ እሞ ከምዚኣ ተኮይኑስ ሓቆም እዮም ክመሃር ክኽእል ኣለኒ ኢለ ኣብቲ ቀዳማይ ዓመት ብፍሉይ ፅዒረ ዋላ ኮ ፅቡቕ ነጥብ ተዘይነበረ ግን ንኸሓልፎ ኣገዲድኒ ማለት እዩ ስለዚ ካብዚኣ ንመሃራ እንተደኣ ሃለ ኣብ ቀዳማይ ዓመት ክንስንብት የብልናን ኣብ ቀዳማይ ዓመት ኩሉ ግዜ እታ ትግበኣና እታ ክትፈልጣ ዘድልየና ንዓ ጥራይ ሒዝና ተመሊስና ከዓ ፅቡቅ ጌርና እንተደኣ ደጊምናዮ ቀዳማይ ዓመት እኹል እዩ ቀዳማይ ዓመት ፅቡቅ ጌርና ክንሓልፎ ንኽእል ኢና ወላ ሓንቲ ሽግር የብሉን ተሰናቢድና ንድሕሪት ክንምለስ የብልና ሕራይ ኣብታ ካልአይቲ ምንስ ንሰግር እታ ካልአይቲ እንታይ ከጋጥም ይመስልኩም ኣብ ኣውስቢልድ መብዛሕትኡ ብኩራት ብብዝሒ ዘጋጥም እዚ ከዓ ኣብቲ ቀዳማይ ዓመት ካልይ ዓመት ኣዝዩ ኣሸጋሪ ስለምንታይ እቲ ኣውስቢልድን ስጋብ ሰለስተ ዓመት ትኸዶ ብዙሕ እዚ ከልበትበት ገለ ስለ ዘለዎ እቶም ተምሃሮኡ መብዛሕትኦም ከብክሩ ትሪኦም ገለ ስኻ ውን ብከምኡ ካብ ከምኡ ደረጃ ትወፅኡ ኣነ ውን ከብክር ኢሎም ማዓንቲ ኣይከይድኒ ናይ ምስልቻው ተርእዩ የጋጥም እዩ ሕጂ እዚ ክንሰግሮ ክንክእል ኣለና ብኩራት ከነብዝሕ የብልና ስለምንታይ ብኩራት ኩሉ ግዜ እቲ ስራሕ ኢኻ ትገንዘብ ዝኸፍለልካ ዘሎ እተ ብዙሕ ተብኩር ትኾንካ ደሳ ይብሎን እዩ ዋላ ኮ ኣብ ትምህርትኻ ዋላ ንፉዕኩን ወይ ንፉዕ ትኽኒ ብዙሕ እዚ እተ ተብኩር ትኾንካ ብዙሕ ተቐባልነት በቲ ስራሕ የብልካን ሕጂ ስለዚ እዛ ብኩራት ከነብዝሕ ክንክእል የብልና ኣብዚኣ ኩልና ክንጥንቀቕ ኣለና ማለት እዩ ሕራይ ኣብታ ሳሰይቲ ኣብታ ሳሰይቲ ምንሰግር ሕቶታት ብብዝሒ ምሕታት እያ ትብል እዚኣ ክብል ከለኹ ብፍላይ ናይ ኤርትራውያን ማርያ ትክብደና ሕቶ ኣብ ኣውስቢልድን ከምቲ ዝድለይ ንሓትትኒ ኢና እንታይ ኣይርዳኣንን እዩ እቲ ናይ ባህላዊ ናትና ክሪኦ ከለኹ ቁርብ ፀገማት ኣለዎ እንዲ ብዛዕባኡ ክዛረባ ይደልኒ ግን እታ ሕፍረት ትበሃል ኣላትና ንኽእልና ካባይ ጀሚርካ ብጣዕሚ እያ ትከብደና ነራ ኣብ ኣውስቢልድን ስለዚ እዛ ሕፍረት እዚኣ ብዝተኸኣልና መጠን ክንላመዶ ክንክእል ኣለና ሎሚ እንተ ሓፊርና ሓንቲ ቃል እተ ኣውፅና ፅባሕ ምናልባት ካብኣ ዝበለፀት ነውፅእ ንኹን ስለዚ ኩሉና ተጠንቂቕና እቲ ሕፍረት ቀስ ብቐስ እንዳተላመምድናዮ ክንመፅእ ክንክእል ኣለና ኣብዚኣ ሕቶታት ብብዝሒ ምሕታት ብጣዕሚ ኣገዳሲ ገብሮ እንተ ሕፍረትካ ቐቢርካ እንተ ክትዛርብ ትኽኢልካ ማለት እዩ ካልእ ኣብዛ ርእስቲ እዚኣ ቀንዳ ኣገዳሲ ዝገብሮ ኣብ ኣውስቢልድን ኣብ መብዛሕትኡ ኣብ ሰለስተ ዝተኸፍለ ናይ ነጥቢ ወሃህብ ኣሎ
እቲ ሓደ ፕራክቲሽ ሽሪፍትሊሽ ሙንድሊሽ ንብሎ ማለት እዩ ኣብ ስራሕካ ትገብሮ ኣብ ብፅሕፈት ትገብሮ ፈተና ኣብ ሙንድሊሽ ብቓል ማለት እዩ ሕጂ እዚ ናይ ቃል መብዛሕትኡ እዚ ካብ ምንታይ ተወስደ እዩ ልክዕ ካብቲ ክላስ ትገብሮ ፈተና ኣብቲ ክላስ ትገብሮ ናይ ቃላት ምምልላስ ካብ ከምኡ ዝተወስደ እዩ ኣብዚኣ ሕጂ ኩልና ክንጠንቀቕ ክንክእል ኣለና ስለምንታይ ነጥቢ ስለ ዝሓስብዎ ኣትሊስት ቀዳማይ ዓመት እኮ ተዘይከኣልና ግን ካብ ካልኣይ ዓመት ክንጅምር ክንክእል ኣለና ክንዛረብ ምስ መምህር ክንረዳዳእ ሓሳብና ክንገልፅ ስለምንታይ እቲ ነጥቢ ዳሕራይ ማራ ይተሓስየና ኣብዚኣ ክንጥንቀቕ ክንክእል ኣለና ዋላ እውን እዚ እንታይ ዓይነት ሲስተም ኣሎ መሲልኩም ተ ኣብ ቤት ትምህርቲ ወይ ኣብቲ ክላስ ከለና ምስ ክንዛረብ ተዘይከኣልና ዋላ ታ ክፍሊ ምስተወድአት ታ ሰዓታት ናይ ትምምር ምስተወድአት ከድና ዋላ ብድሕሪኡ ኣብቲ ክላሱ ከድና ውን ክንሓቶ ክነዘራርቦ እዚኣ ከመያ ክንብሎ ክንክእል ኣለና ቁሩብስ ትመምህር ነጥቢ ክህብ ከሎ ኣብ ሓንጎሉ ክስእለና እዚኣ ትመስልታ ሳሰይቲ ሕጂ ብቐንዱ ክንዛረብቲ ኮይና እዘን ቀዳመይቲ ካልአይቲ ሳሰይቲ ምኽርታት ማለት እዩ ክሳብ ካብ ቀዳማይ ዓመት ስጋብ ካልኣይ ዓመት ኣብቲ ፍርቂ ገለ ፅቡቅ እንደገልግላ ካብኡ እንዳተላማመድክና ስለንመፅእ መብዛሕትና እቲ እዛ ሳሰይቲ ዝበልክዋ ነጥቢ ፅቡቅ ጌርና ክንሓትት ክንምልስ ክንጅምር ኢና እዚ ፀገም የብሉን ክንለማመድ ከም ዘለና እተ ፈሊጥና ኣብ ቀዳማይ ዓመት ኣብ ካልእ ዓመት ከም ንተግብሮ ርግፀኛ እዩ ብዙሕ በዚ ክንሽገር የብልና እዚግን ብንፁር ግን እዚአን ዝሃብክዎን ካብ ቀዳማይ ስጋብ ሳሰይቲ መብዛሕትና ኣብቲ ቀዳማይ ዓመትን ኣብቲ ካልኣይ ዓመትን ዘጋጥመና እዩ ሕራይ ካብኡ ካልኣይ ዓመት ሳሰይ ዓመት ካልእ ፍልይ ዝበለ ፀገማት እዩ ዘጋጥመና እቲ ትምህርቲ ክኢልናዮ ኣለና ክንምልስ ክንሓትት ከም ዘለና ፈሊጥና ኣለና ቁሩብ እቲ ኣብኡ ንሰርሖ ስራሓት እውን እዚ ክሕግዘና ብቲ ኣውስቢድን ኩሉ ግዜ ከምቲ ዝነበርናዮ ኮና ንደው ክንብል እንዳማዕበልና ኢና ክመፅእ ኣነ ሕጂ ብፍሉይ እታ መበር ራብዒቲ ካልእ ክሰርዓ ዋላ ኮ ክዛረበላ ደልየት ኣይነበረንን ግን ግድን ኣብ ሂወተይ ስለ ፅልዋ ስለ ዝገበረት ግድን እየ ክዛረበላ ከምኡ ከዓ ክፍለጥ ከም ዘለዎ ከዓ ድሕሪ ተዛሪብካሉ እዩ ከዓ ፅቡቅ ሕራይ ሕጂ ብዛ ራብዒቲ ማለት እዩ ኣብቲ ካልእ ዓመት ከባቢ ሳሲ ዓመት ከዓ ብልክዕ ማለት እዩ እንታይ ኣጋጥመና ዓሌታውነት ኣጋጥመና ኣብ ኣውስቢድን ኣብ ኣውስቢድን ዓሌታውነት ኣሎ ኣብ ትምህርቲ ምስ ጀርመናውያን ኮፍ ኢልካ ወይ ጀርመናውያን ጥራይ ዘይኮኑ ዝተፈላለዩ ኣለው ኣብኡ ኮፍ ኢልካ ክትመሃር ከለካ ዓሌታውነት ግድን እዩ ዘጋጥመካ እዚ ክትፈልጡ ክትክእል ኣለካ ከም ዘለዎም ክትፈልጥ ክንክእል ኣለና ኣብዚ ግን እታ ዓሌታውነት ብኸመይ ክርአ መሲልኩም ኣብ ቀዳማይ ዓመት መብዛሕትና እቶም ኣውስቢድን ንጅምር እንታይ እዩ ንሓፍር ስለ ዝኮና ወይ እውን ስትምህርቲ ፀቕጠና ስለዝኮነ ኣይንዛረብን ኢና ስለዚ ጠባይና ናትና ፅቡቅ ገይሮም ኣየፅንዕዎን እዮም እቲ ጠባይና ናትና ውን ንሕና ጥራይና ነፅንዖ በርሶም ፅቡቅ ገይሮም ኣየፅንዑና እዮም ሕጂ ሶም እንታይ ስእሉና ሓፋር እዩ ኣይዛረብን እዩ ከምኡ ኢሉ እቲ ዓመት ክውዳእ እዩ ኢሎም ስእሉና ኣብ ካልኣይ ዓመት ሳሲ ዓመት ግን ምስ ለመድናዮም ሽዑቲ ናትና ጠባይ ክመፅእ ይጅምር ሕራይ ኣብዚኣ እንታይ እንዳገበሩ መፁ ሰብ መሲልኩም ቅንኢ ይሕድሩ ገለገለ ንኩሎም ኣይኮንኩም ግን ገለገለ ቅንኢ ሕድሩ ክሕግዙካ እውን ኣይደልዩን ሽዑ እንታይ መስለና ንዓና ዓሌታውነት ዝገብረልና ዘሎ መስለና ዓሌታውነት ኣሎ እንዲ ግን ካብ ቅንኢ ተበገሰ እዩ እቲ ዝበዝሐ ክብሎ ዝኽእል ኣነ ኣብቲ ኣብ ኣነ ትመሃረሉ ነበሩ ክላስ እውን ከምኡ ስለ ዘጋጠመ ግን ሸለል ኢና ክንብሎ ጥራይ እቲ ናትና ዕላማና ኣነፂርና ክንወቅዖ ከም ዘለና ፈሊጥና ጥራይ ክንከይድ ክንክእል ኣለና ስለዚ እዛ ራብዒቲ ዓሌታውነት ከም ዘሎ ፈሊጥና እዚ ኣንፃሩ ኢድና ክንህብ የብልናን ኣንፃሩ ዳ ክንቃልስ ክንክእል ኣለና ግድን እዩ ዝከጋጥመና ናይ ግድን እዩ ስለምንታይ ኣብዚ ዓድና ተዳ ነቢርናስ ግድን እዩ ከምዚ ክንጋጥመና ጥራይ ከም ዘሎ ፈሊጥና ተዳሊናሉ ተፀኒሕና ኣብ ኣውስቢድን ትዝበለፀ ገብሮ ፅቡቅ ኣብታ ሓምሸይቲ ናይ መወዳእታ ክመፅእ እታ ሓምሸይቲ ናይ መወዳእታ እንታይ ትብል መሲልኩም እቲ ዝመፅእ ቴማ ኣብ ኣውስቢድን ብዙሕ ቴማ እዩ ዝወሃበና ወይ ብዙሕ ኣርእስታት እዩ ዝወሃበና ኣፀቢቕና ክንፈልጦ ክንክል ኣለና እዛ ተዋሂባት ንዘላ ኣርእስቲ ኣብ ፈተና ትመፅእ ድያ ኣይትመፅን ወይ እዛ ተዋሂባትነ ዘላ ኣርእስቲ ኣብ ፈተና ኣይትመፅእን ድያ ኢልና ክንፈላለየን ክንክእል ኣለና እታ ትመፅእ ኣርእስቲ ኣብ ፈተና እተ ትመፅእ ኣርእስቲ እተ ኮይና ቀልጢፍና ኣፅኒዕና እዚ ክንሕዛ ክንክእል ኣለና ግዜ ክንህባ ክንክእል ኣለና እታ ዘይትመፅእ ግን ንሽሙ ጥራይ ርኢና ተረዲእና ከምኡ ከም ዘሎ ፈሊጥና
نبتي كل واني نحن كي كنكر على الناس ده متاعي بزح سرعة سر زلابو مجمل تحت فتنة زمت أكا تيما ويد ما أرستي تبو غير كا كتلا ليه كلا لك تبو غير كا وقت تصنع كتلا لك كابو ات تيما أب تيما زي لارستي لكوي كابتي تيما زوها بك أفتنة زمت أرست مالتي نسو اتمس ودا أخر شو نت تصنع عجزة أب ثلاث عمت انت مسيلكم أب تناي مود أتا جزيفة أنا مس بتحه بزح هاد استوديو واب إذا فتنا زلو إذا فتنا إذا فتنا إذا فتنا إذا فتنا أب زح جي زي كرياتيف كن كون على أنا عيناي فتنايو عيناي تيماي وعيناي استوديو كعوتن زغل عيناي فتنا يا خب بزح كريديت زلوا وي بزح نت بختب تغل أب أشعر عتو كران تسعر نعاتم تينا تبوق جينا هنحلف نخيل مالتي سلزة حمشيتي كلا لا يكونتن انت يا تبل بحيث الزبادة خدك ما خفتني اتزمت انا استثات نابين نابين خفوتو هنكل علينا عفتنا مزديو توس اي مزنيو زياتا اقداس قبرو مالاتيو سلازي ازيين مسلالو ما عانتزن حموشت مخرتات سكالو تسباتون نعوم بخالع من قد خلقو تسقوخيلي ازناتي رئيتويو تنعي اقداسي زبولكون زن حموش رئيتي هيبوكم زين حموش هنات بتاعتنا يلوم عنتي نزل مسلا اي هوب حق زينهم كونا تسفا قبر واي وينك حق زاهم نزل بحجي تجمرو نقول لهم زين بحجي تجمرو خابو فولي عجوهم اي تعمقو او سبيدين تقام زلو ويكونن تراي تعري زدليو زي تعر سبقا قدن يخعوات انت دا ابو فولي حق استدليوهم بفلاي اب كمبيوتر انفورميشن بعلو روبيلالو اب جيزون ده هايت كرانكن فليغا كوم اون هالتن فليغا خابو فولي كن حق زوكم نخيرينا تدا عقمنا تخوينو زفكو تخوينو تساقم زولو ويكونن تراي عقمي زحاتت كم تلومود نساهم تسانحكو ناتكم ابادي اب زاد دالو زولو خمدا بفولي موراركم ويريتوخم نعايا قد عسسوزخونا كي بغوكم لقو سلي انو بزيك العالم كو ابولو دلوي ساسناينا عاهم سلام كنه